ዝኸበርኩም ተኸታተልቲ መደብ ቀስቲ ድሕነት፣ ካብ ዕለት 5 ክሳብ ዕለት 25 መጋቢት 2026 ዝነበረ ስታስቲካዊ ጸብጻብ ትራፊካዊ ሓደጋታት እንታይ እዩ ዝመስል ሒዝናልኩም ቀሪብና ኣለና። ብደረጃ ሃገር ዝተመዝገበ ቁጽሪ ሓደጋታትን ሳዕቤናቱን ምስ እንዕዘቦ፣ ዝተመዝገበ ብዝሒ ሓደጋ 260 እዩ ነይሩ። መጠን ሞት 11፣ ከቢድ መጉዳእቲ 47፣ ፎኩስ መጉዳእቲ ድማ 126 ተመዝጊቡ ኣሎ። ኣብ ንብረት ዝወርዐ ምስ እንዕዘቦ ድማ 1,195,290 ናቕፋ ዝግመት ዕንወት እዩ ተመዝጊቡ ንዕዘቦ ዘለና። ምናልባት ኣብ 20 መዓልቲ 11 መጠን ሞት ተመዝጊቡ እንተ ደኣ ኢልና እውን፣ ኣብ ዝሓለፈ መዓልታት ዝተኸስቱ ሓደጋታት ክሳብ ክንደይ ከቢድ ሞት ዘስዕቡ ምንባሮም እዚ ንዕዘቦ ዘለና ስታስቲካዊ ጸብጻብ ገለ መረዳእታ ክህበና ይኽእል እዩ። ብደረጃ ዞባታት ከመይ ነይሩ ምስ እንዕዘቦ ድማ፣ ኣብ ዞባ ማእከል ዝተመዝገበ ብዝሒ ሓደጋ 143 እዩ ነይሩ። ዝበዝሐ ክፋልቲ ሓደጋ ኣብ ዞባ ማእከል ዝረኣናዮ ነይሩ። መጠን ሞት ሰለስተ፣ ከቢድ መጉዳእቲ ሽዱሽተ፣ ፎኩስ መጉዳእቲ ድማ 30 ተመዝጊቡ ኣሎ። ኣብ ንብረት ዝወረደ ዕንወት ድማ 138,400 ናቕፋ ዝግመት ዕንወት እዩ ተመዝጊቡ ንዕዘቦ ዘለና። ናብ ዞባ ደቡብ ምስ እነብል ድማ ዝተመዝገበ ቁጽሪ ሓደጋታት 26፣ መጠን ሞት ሓደ፣ ከቢድ መጉዳእቲ ሰለስተ፣ ፎኩስ መጉዳእቲ ድማ ትሽዓተ ተመዝጊቡ ኣሎ። ኣብ ንብረት ዝወረደ ዕንወት ከኣ 193,600 ናቕፋ ዝግመት ዕንወት እዩ ተመዝጊቡ ንዕዘቦ ዘለና። ናብ ዞባ ዓንሰባ ምስ እንኸይድ ድማ ዝተመዝገበ ብዝሒ ሓደጋታት 24፣ መጠን ሞት ኣይነበረን፣ ፎኪስን ከቢድን መጉዳእቲ ክልቲኡ ሸሽዱሽተ፣ ኣብ ንብረት ዝወረደ ዕንወት ድማ 106,500 ናቕፋን እዩ ነይሩ። ናብ ዞባ ጋሽ ባርካ ምስ እነብል ከኣ ዝተመዝገበ ቁጽሪ ሓደጋታት 41 እዩ ነይሩ። እዚ ምስቲ ቅድሚኡ ዝነበረ ምስ እነወዳድሮ፣ ኣብ ዝሓለፈ 20 መዓልታት ኣብ ጋሽ ባርካ ዝተኸስተ ሓደጋታት ብቁጽሪ ኣዝዩ ክብ ኢሉ ንዕዘቦ ኣለና። መጠን ሞት ሽዱሽተ፣ እዚ ድማ ካብቲ ብደረጃ ሃገር ዘጋጠመ 11 መጠን ሞት፣ እቲ ሽዱሽተ መጠን ሞት ኣብ ዞባ ጋሽ ባርካ ጥራይ ዝተዓዘብናዮ እዩ ነይሩ። እዚ ድማ ኣብ ዞባ ጋሽ ባርካ ዝተኸስቱ ሓደጋታት ክሳዕ ክንደይ ከቢድ ሳዕቤን ዘኸትሉ ምንባሮም እዚ ተረኺቡ ዘሎ ስታስቲካዊ ጸብጻብ ገለ ስእሊ ክህበና ክኢሉ ኣሎ። ከቢድ መጉዳእቲ 29፣ ፎኩስ መጉዳእቲ ድማ 66 ተመዝጊቡ ኣሎ። ኣብ ንብረት ዝወረደ ዕንወት ምስ እንዕዘቦ ድማ 567,590፣ እዚ ማለት ልዕሊ ፍርቂ ሚልዮን ኣብ ዞባ ጋሽ ባርካ ጥራይ ነይሩ። እዚ ኸኣ ሓደጋታት ናይ ዞባ ጋሽ ባርካ ኣዕነውቲ ምንባሮም ከረድኣና ዝኽእል ስታስቲካዊ ጸብጻብ እዩ። ናብ ዞባ ሰሜናዊ ቀይሕ ባሕሪ ምስ እንሰግር ከኣ፣ ዝተመዝገበ ቁጽሪ ሓደጋታት 23፣ መጠን ሞት ሓደ፣ ከቢድ መጉዳእቲ ሰለስተ፣ ፎኩስ መጉዳእቲ ድማ 14 ተመዝጊቡ ኣሎ። ኣብ ንብረት ዝወረደ ዕንወት ከኣ 189,200 ናቕፋ ዝግመት እዩ ነይሩ። ናብ ዞባ ደቡባዊ ቀይሕ ባሕሪ ምስ እንሰግር፣ ዝተመዝገበ ቁጽሪ ሓደጋታት ሰለስተ፣ መጠን ሞት ኣይነበረን፣ ከቢድ መጉዳእቲ ኣይነበረን፣ ፎኪስ መጉዳእቲ ግን ሓደ ተመዝጊቡ ኣሎ። ኣብ ንብረት ዝወረደ ዕንወት ከኣ የለን ዝብል ስታስቲካዊ ጸብጻብ ኢና ተቐቢልና ዘሎና። ጠንቅታት ሓደጋ ምስ እንዕዘቦም ድማ፣ እቶም ብቐጻሊ እንዛረበሎም ዘለና ጠንቅታት ሓደጋ ሕጂ እውን እሶም እቶም ዝዓበዩ ኮይኖም ይቕጽሉ ኣለዉ። ብፍሉይ ኣብዘን ዝሓለፋ ክልተ ሰለስተ ጸብጻባት ብፍሉይ እንዕዘቦ ዘለና ምስ እንሪኦ ግን፣ መስተ ሰቲኻ መኪና ብምምራሕ ዘጋጥም ዘሎ ሓደጋታት እዩ። ኣብዘን ዝሓለፋ 20 መዓልታት ድማ መስተ ሰቲኻ መኪና ብምምራሕ 17 ሓደጋታት ተኸሲቱ ነይሩ። ኣዝዩ ተጸጊዕኻ ምሕላፍ 21፣ ቀዳምነት ዘይምሃብ 35፣ ሓደገኛ ኣመራርሓ 37፣ ርሕቐትካ ዘይምሕላው 36፣ መስመርካ ዘይምሓዝ ድማ 33 ሓደጋታት ዘኸተሉ ጠንቅታት ነይሮም። ናብ ስእላዊ መግለጺ ምስ እንሰግር ድማ፣ እዚ ኣብ ስእሊ እንዕዘቦ ዘለና ሓደጋ ብዕለት 12 ወርሒ 3 2026 ሰዓት 5 ናይ ንግሆ ኣብ ከባቢ ኣፍደዩ ዘጋጠመ ሓደጋ እዩ። እዛ ንዕዘባ ዘለና መኪና ካብ ደቕሰብ ናብ ኣስመራ ኣብ እትጓዓዘሉ ዝነበረት ኣብ ከባቢ ኣፍደዩ ምስ በጽሐት ዘጋጠማ ሓደጋ እዩ። ምናልባት ጠንቂ ሓደጋ ምስ እንዕዘቦ መራሒ ተሽከርካሪት ፍሬኖ ኣቢኒ እዩ ዝብል ወይ ድማ ልጓም ኣቢኒ እዩ ዝብል። ፍሬኖ ከም ዝኣበዮ ምስ ተዓዘቡ እቶም ኣብታ ተሽከርካሪት ተጻዒኖም ዝነበሩ ሰባት ድማ ብፍኒስቴራ ነጢሮም ክወጹ ኣብ ዝፈተኑሉ እዋን ሰለስተ ሰባት ሞይቶም፣ ኣብ ልዕሊ ሰለስተ ሰባት ድማ ከቢድ መጉዳእቲ ወሪዱ ተዓዚብና ኣሎና። ቀንዲ ጠንቂ ናይዛ መኪና ምስ እንዕዘቦ ድማ ጥዕና ተሽከርካሪትካ ኣቐዲምካ ዘይምርግጋጽ ኢልና ኢና ክንጠቕሶ ንኽእል። ምኽንያቱ ዝኾነ መራሒ ተሽከርካሪት ካብ ገዝኡ ወይ ድማ ካብቲ መበገሲ ቦታ ተሽከርካሪት ክመርሕ ኣብ ዝብገሰሉ እዋን ተሽከርካሪቱ ምሉእ ጥዕና ኣለዋ ዶ የብላን ብኣገባብ ከጽንዕ ወይ ድማ ከረጋግጽ ኣዝዩ ወሳኒ እዩ። ስለ ዝኾነ እዩ ድማ መራሒት እዛ ተሽከርካሪት እዚኣ ምሉእ ጥዕናኣ ዘየረጋገጻ ተሽከርካሪት ሒዙ ኣብ ዝጓዓዘሉ ዝነበረ እዋን ኣብ መንገዲ ብዘጋጠሞ ሓደጋ ድማ እዚ ንዕዘቦ ዘለና ሳዕቤን ክንዕዘብ ክኢልና። እዚ ድማ ኩላህና መራሕቲ ተሽከርከርቲ መኪና ኣብ እንመርሓሉ እዋን ጥዕና መኪናና ብግቡእ ከነረጋግጽ ከም ዘለና ዘረድኣና ሓደ ህያው ኣብነት እዩ። ብፍሉይ ድማ እቶም ናይ ህዝቢ ኣውቶቡስ እንመርሕ ወይ ድማ ብዙሕ ህዝቢ ጽዒንና እንጓዓዝ መራሕቲ ተሽከርከርቲ ንድሕነትናን ንድሕነት ናይቶም ኣሳፊርናዮም ዘለና ሰባትን ክንብል ጥዕና ተሽከርካሪትና ብግቡእ ክንከታተል ኣዝዩ ኣገዳሲ ምዃኑ በዚ ኣጋጣሚ መልእኽቲ ከነመሓላልፍ ንደሊ። ስለዚ ንቕሓትና ክብ ብምባል ሓደጋታትን ሳዕቤናቶምን ንከላኸል። ሰላም። መብራህቲ መኪና ሓደ ካብ ኣገደስቲ ባእታታት ናይ ተሽከርካሪት እዩ። ኣብ መስርሕ ዕዮ ሓንቲ ተሽከርካሪት ብኣቃውማ ብዝተፈላለየ ቅርጽን ዓይነትን ተዳልዮም ኣብ ነፍሲ ወከፍ ተሽከርከርቲ ይግጠሙ። ከከም ዓይነት ስራሓቶም ድማ ተዋሕሊሎም ይቐርቡ። ምህላው መብራህቲ ኣብ ተሽከርከርቲ ብመንጽር ዘንጸባርቕዎን ዝውንንዎ ዓይነት ትሕዝቶ ሕብርን ነናቶም ጥቕምን ሓበሬታን ቋንቋን ኣለዎም። ኣብ ዕለታዊ ምንቅስቓስን ኣብ ዝተፈላለየ ግዜን ወቕትን ከኣ ከከም ኣገዳስነቶም ብመራሕቲ ተሽከርከርቲ እናተኣዘዙ ኣብ መዓላ ይውዕሉ። ዝበዝሕ ግዜ ኣብ ተሽከርከርቲ እንጥቀመሉ መብራህቲ ተረኣይነት ብርሃን ኣብ ዝጎደሎ መዓልትን ኣብ ግዜ ጸልማትን እዩ። በዚ መዳይ ኣገዳስነት መብራህቲ ኣብ ተሽከርከርቲ ህላውነት መካይን፣ ሞተር ሳይክልን ብሽክለታን ከም ዘሎ ንምፍላጥ ዝሕብር ኣብ ርእሲ ምዃኑ ካብ ሓደጋ ንምክልኻል ከኣ መሪሕ ተራ ይህልዎ። ቤት ጽሕፈት መጓዓዝያ ምድሪ ጨንፈር ቴክኒክ ውሑስ ኣገባብ ኣመራርሓ ንኽህሉን ክንክን ጥዕና ተሽከርከርቲ ንምርግጋጽን ዓመታዊ መርመራ ቦሎ ክላውዶ ማለት መስርሕ ፍተሻ መካይን ይካየድ። ካብቲ ብቐዳምነት ዓቲቡ ምቁጽጻር ዝገብረሉን ኣተኪሩ ዝጸቕጠሉን ድማ መብራህቲ እዩ። ገሊኡ ሕጂ ዘየለ ሰማያዊ፣ ገለ ሰማያዊ ሲ ኣብ ናይ ሕጊ ናይ ትራፊክ ሰማያዊ እንታይ ማለት እዩ? ሰለስተ እየን ዘለዋና፣ ቀያሕ፣ ግሪን፣ ጻዕዳ። እዚአን ኣብ ሳማፎር ይኹን መብራህቲ ዝወሃበካ እዩ። እሱ ኸዓ ናቱ ትርጉም ኣለዎ። ንሕና ግቡእ ስራሕና ንሰርሕ ኣለና። መብራህቲ ጉድኣቱ ካብ ስታንዳርድ ወጻኢ ናይ መጓዓዝያ ምድሪ ንኸይገብሩ ነቶም መራሕቲ ተሽከርከርቲ ጎስጒስና፣ እቲ ዘይፍቀድ መሊስና ኣዕሪና ነብል ኣለና። ኣብዚ ሕጂ ግን ኦዛ ተሓዋዊሹ ዓባይ ትኹን ንእሽተይ እቲ ቀዳማይ ሓደጋ ከም እዚ ክብሎ ይኽእል ኣነ ሕጂ፣ ምኽንያቱ ብምሸት ሕማቕ መብራህቲ እዩ ዘሎ። በውዛ ምስ ተገተረ ኣየሕልፉኻን እዮም ከማን። ኣብ ሃገርና ዘለዋ ተሽከርከርቲ ናይ ገዛእ ርእሰን ዝውንንኦ ዓይነት መብራህቲ ኣሎ። ብመሰረት ሕጊ ትራፊክን መጓዓዝያ ምድሪ ዘጽድቖን ከኣ ኣብ ዝበዝሓ ተሽከርከርቲ ተገጢሙ እንረኽቦ ብጫ ዝዓይነቱ መብራህቲ እዩ። እዚ ዓይነት መብራህቲ እምበኣር ፍቑድን ልዑል ተቐባልነት ዘለዎን እዩ። ኮይኑ ግን ኣብዚ ግዜ እዚ ሓደ ካብቲ ኣብ ተሽከርከርቲ ኣሰካፍን እናሳዕረረን ዝመጽእ ዘሎን ብሕጊ ትራፊክ ተቐባልነት ዘይብሉን ጻዕዳ ዝሕብሩ ኣብ ቅድሚት ዝስቀል ብኤልኢዲ ዝፍለጥ ዓይነት መብራህቲ ምጥቃም እዩ። ንሱ ሓደገኛ እዩ መብራህቲ እሱ። እሱ እናተጠቀምካ ካብቲ ናታ ኣውፂኻ ናይ ካልእ ምጥቃም ሓደጋን ገለን ዘምፅእ ዘሎ እዚ እዩ። ተሽከርከርቲ ኣብ ዝተፈላለየ ኣብ ጸልማት ዓበይቲ ኹና ንኣሽቱ ካብ ሕጊ ወጻኢ ባውዛ ወሊዐን ክኸዳ ንርእየን። ዘይተደልየ መብራህቲ ሕብርታት ንሕና ዘይነፍቅዶ ገብሩ ማለት ኣብ ዝተፈላለዩ ጋራጃት ሕጋውያን ኾና ዘይሕጋውያን ብዘይፍልጦ ዝገብሩ ኣለዋ። ኣብ ከተማ ኹን ኣብ ገጠር እቲ ብሓፈሻ ዘይፍቀድ ካብ በዓል መጓዓዝያ ምድሪ ወጻኢ ኣይፍቀድን፣ ግን ንርኢ ኣለና ንሕና። ንዓና ኸዓ ሓገዝቲ የድልዩና ማለት እዩ። ዝያዳ እቲ ቀንዲ ስርሖም ፖሊስ ትራፊክ ምሳና ጎኒ ኮይና ስለ ዝሰርሑ ኣድህቦ ክህቡ። ብሓፈሻ ኸዓ ኩሉ ሕብረተሰብ ዓይንሲ በቲ ሓካይም እንዳ ዓይኒ ዝብሉና ዘለዉ ክንከናኸን ዳቢስታ ክንገብር ምሽ መብራህቲ ኣብ ገገዛና እውን ጻዕዳ መብራህቲ ናይዘን ስታር ጎልድ እንታይ ይሃስየና ኣሎ ንርኢ ኣለና ኣብ ገገዛና። መኪና ሒዝና እኮ ዓይንና ድጉሑና እዮም፣ የጋጥመና እዩ። ስለዚ ካባና ወፂኦም መራሕቲ ተሽከርከርቲ ዝተፈላለዩ ዝቕይርዎ ዘለዉ መብራህትታት ብዓብዪ ንሳቶም ክነቕሑ ኣለዎም፣ ብሕጊ የቕፅዕ ምዃኑ። ኣብ ዓመት ሓንሳብ ኢና ንገብር። እዚ ኣብ ዓመት ሓንሳብ ትገብራ ቸክ ግን ነታ መኪና ውሑስ እዩ ማለት ኣይኮነን። ልዕሌና እቶም ሰብ መኻይን እዮም ክቆፃፀርዎን ዝግብኦ። ልዕሌና ከዓ እሳቶም ይፈልጥዎን እተን መኻይን። ስለዚ እዚ ኮነ ኢልካ ዝገብሮ፣ መብዛሕትኦም ግን ንኣሽቱ እዮም ከምኣ ዝገብርዎ። ዋላ ትሪኦም ዲኻ እቶም ዓበይቲ ሒዞም፣ ኣነ ኣይፈለጥኩን፣ ወደይ እዩ ዝቐይርዋ፣ ከም ተቐየረ እውን ዘይፈልጡ ሰባት ኣለዉ። ሕጂ ኣነ ነቶም ናተይ ክሌንተይ እኳ ሓቂ ዘረባ ከምኡ ንኸይገብሩ ኣዝየ ድመኽሮም። ምኽንያቱ ዓመት ዓመት ኩሉ ሻዕ ባዕለይ ስለ ዝገብረሎም፣ ዝኾነ ዓይነት ባውዛ ወይ ዘየድሊ ነገራት ኣብታ መኪና እንድሕር ርኤ ክእለ ከም ዘለዎ፣ ቅድሚ ናብዚ ምምፀይ ክእለ ከም ዘለዎም እየ ኣነ ድመኽሮም። እዚ እቲ ናተይ ስራሕ። ተወሳኺ እቲ ከይዶም ከምኡ ድገብሩ ሰባት ጌጋ እዩ። ኣብ ግዜ ግመ ወይ ንተራኣይነት ኣብ ዘጉድል ኩነታት ኣየር መራሕቲ ተሽከርከርቲ ዘዘውትርዎ ናይ ግመ መብራህቲ ኣሎ። እዚ ብሕጊ ትራፊክ ፍቑድ ኮይኑ፣ ኣገዳስነቱ ድማ ካብ ሓደጋ ንምክልኻል ዝጠቅም እዩ። ኣብ ከምዚ ኩነታት ኣየር፣ ማለት ንተራኣይነት ኣብ ዘጉድል፣ ከም ግመ ኣብ ዝህልወሉ፣ ማይ ኣብ ዝዘንበሉን ኪኖ ካብ ዓዳ ዝተገጥመ ዓይነት መብራህቲ ምጥቃም፣ ካብ ሕጊ ወፃኢ ዝኾነ LED ማለት ጻዕዳ ዝሕብሩ ምጥቃም ብቐጻሊ ዝዝውተርን መራሕቲ መኪና ብተደጋጋሚ ዘስምዕዎ መረረን እዩ። ኣብ በለኮላውዶ ቸክ ክገብርወን ኣለዎ እቲ መብራህቲ። ኣባና ክመጻ ከለዋ ንኩለን ኣተዓራርዮም እዮም ዝመጹ። ሓደ ክልተ ድማ ጠንቃማት ንምባላ ካብ ሕጊ ወፃኢ ኣብ ቦትኦም ምስ ከዱ ዋላ ንገዝኦም ንበሎ እቲ መብራህቲ ክቕይርዎ ይኽእሉ እዮም። ሕጂ መብዛሕትኡ መናእሰያት እንዲዮም ዝገብርዎ እዚ። ዋግኡ እውን ክብር ዝበለ እዩ፣ ዋላ ክትዕድጎ ከለኻ። ካብ ሕጊ ከዓ ቅቡል ኣይኮነን። እሱ በርከ ጻዕዳ እዩ፣ ዓይኑ ወጋእ እዩ፣ ንሓደጋ እውን ኣቃላዕ እዩ። እዚታት ባዕላቶም ዝገብርዎ እምበር ተበቢሎም ኣይኮኑን ዝገብርዎ። ኣብዚ ክመፁ ከለዉ ሕጂ ንኣብነት ብቢጫ መብራህቲ መፁ፣ ኣብዚ ከዓኒ እዞም ቴክኒሻናት ከዓ ብጫ ጌራ ስለ ዝመፀት ኩሉ ግቡኣ ጌርካ ከዓ ትሓልፍ። ካብዚ ምስ ሓለፉ ግን ኣብ ደገ ከዓ መሊስካ ኣውፂኦም ንዕኡ ነቲ ሜርኩሪ ዝበሃል ነገራት ገጥሞ ኣለዉ ማለት እዩ። እቶም ዝቕይሩ ሰባት በለኮላውዶ እንድሕር ጌራ ብሕልፊ ኣራሚ ዝኾነ መቕፃዕቲ ክህሉ ኣለዎ። ሓደ ሰብ መጀመርያ ንቕሓቱ ክዓቢ ኣለዎ። ኣተሓሳስብኡ እንተዘይቀይሩ ካብ ሕጊ ውፅእ ኢሉ ክብድል ይኽእል እዩ። መጀመርያ እታ ንቕሓት ትመፅእ ኣለዋ። ንኣብነት ኣብ ማሕበር ታክሲ ከይገደፈ ባውዛ ወሊዕኻ ምኻድ ይረአ ኣሎ። እዚ ከዓ ንኣብነት ማሕበር ታክሲ ዋንኡ ይፈልጦ እዩ፣ ግድምና ዘለዎ ትካል እዩ። ኣብ ማሕበር ታክሲ ከማን ከምዚ ክቀላቐል ተጀሚሩ እቲ ናህና ጎስጓስ ናይ ኩላህና ምውሃድ ጎዲሉ ከም ዘሎ እዩ። እምበር እቲ ሓደገኛነቱ ፍሉጥ እዩ። ካልእ ንዓኻ ክትብሕት ጽርግያ ንዓይ ጣዕምኒ ዝብል መንፈስ ባውዛ ወሊዕኻ ምኻድ ካብ ሕልና ወጻኢ ዘይኮነ ዋላ ወጻኢ ኣብ ርእሲ ምዃኑ ማለት እዩ። ከቢድ ተሓታትነት እውን ኣለዎ። ነዚ ዝያዳ ዝሓቶ ኣካል ግን ንሕና ዘይኮንና እቶም ቦሎክላውዶ ተሽከርከርቲ ክርኢ ዝውዕል ዝያዳ ከምዛ ዓንተወይ ዝበልኩኻ ኣብ ግዜ ምሸት ዝያዳ ድህቦ ተትገብርሉ ፖሊስ ትራፊክ ብፍላይ ኣብዚ ናይ በዓል ማሕበር ታክሲ ገለ መለኻ ሕጊ እንዳፈለጡ ከምኡ ክቀላቐል ምጅማሩ እሶም ከ ሓላፍነት ናቶም ክወስዱ ኣለዎም ምላቦ ማለት እዩ። ኣብ ውሽጢ ከተማን ካብ ከተማ ወጻእን ጻዕቂ ትራፊካዊ ምንቅስቓስ ኣብ ዝህልወሉ እዚ ዝጥቀስ ዘሎ ዓይነት መብራህቲ ምጥቃም ክልኩል ምዃኑ እዩ ዝሕበር። እንተኾነ ሸለልትነት ዝበገሶ ካብ ሕጊ ወጻእን ፍቑድ ዘይኮነን ምዃኑ እናኣመንካን ዕሽሽ ብምባል ከም ጽባቐ መኪና ሓሲብካ ዕለታዊ ምዝውታር ልሙድ ኮይኑ ኣሎ። ጥሕሰት ሕጊ ዝመበገሲኡ ድማ ብተደጋጋሚ ኣደዳ መቕጻዕቲ ምዃንን ኣብ ልዕሊ ሰብን ንብረትን ሓደጋ ምውራድን እናበኣሰ ይመጽእ ከም ዘሎ እዮም ኣባላት ፖሊስ ትራፊክ ኣብ ዕለታዊ መዝገቦም ተወኪሶም ዘነጽርዎ ሓበሬታ ዝገልጽ። መብራህቲ ንሓደጋ መከላኸሊ ኣብ ጸልማት ግዜ ይትበርህ እምበር ብዘይ ጸልማት ምኽንያት እኮ ሓደጋ ተይህሉ እኮ እዩ። ሓደጋ ስለ ዘሎ ግን ኣብ ምንቅስቓስ መብራህቲ ግቡኣ ጌራ ክትኸይድ ከም ዘለዋ እዩ። ስለዚ እቲ መብራህቲ ኣባና ብፍላይ ሕጂ ብዝቐረባ እዩ ዝረአ ዘሎ ካብ ዝገርመና ኣነ። ዋ፣ እዚ ሓደ ዕቱብ ዝኾነ ስጉምቲ ክወሰደሉ እየ ድብል እምበር ካልእ የለን። መመሽካ ምክትታል እውን ክህልዎ ኣለዎ። እዚ ግድፈ ዘይኮነ ከመይ ህይወት ምድሓን ኢና ዘለና። ንዓይ ብውልቀይ እውን ዘጋጠመኒ ኣሎ። ንኣብነት ሓደ ግዜ ካብ ማይ ነፍሒ ተማሃራይ ኮሌጅ ኮይነ እንዳመጻኹ ባውዛ ምስ ወላዓሉ ነዊሕ መብራህቲ ጽርግያ ስሒቱ ማለት እዩ። ምኽንያቱ ብምሉእ መብራህቲ እዩ ዘጉሕ ዘሎ። እንስሳ ከማን እንተ መብራህቲ ብዓይኒ ወሊዕካሉ ሲ ቀዋሚ ሓንቲ ተሽከርካሪ ሲ ኣብ ሓንቲ ጽርግያ ንኽንደይ ሰባት እያ ትሃርም ዘላ? ብፍላይ ኣብ ብሽግለታ፣ ኣነ ተጠቃሚ ብሽግለታ እየ። ኣነ ምሸት ካብ ብብዝሒ ስለ ዝጥቀም ካብ ጽርግያ ክወፅእ ኣለና። ኣዘርዋይስ ግን ዓይኒ ብጣዕሚ ይድሃስ ማለት እዩ። ኣዝዩ እዩ ከቢድ። ምኽንያቱ እንታይ እዩ? ንጸልማት ምኻድ ማለት እዩ። ዓይንኻ እንድሕር ደጒሕካስ ትሪኦ ነገር የለን። ስለዚ ገልጠምጠም ክትብል ኢኻ፣ ወይ ናብ መኪና ክትኣቱ ኢኻ፣ ወይ እቲ በዓል መኪና እዩ ንዓኻ ክኣትወካ። ስለዚ እቲ ቀንዲ ክኸውን ዝግብኦ እታ LED ትበሃል ወይ እታ ባውዛ ክትእለ ጥራይ ዘለዋ። ንዓይ ንባዕለይ ሕጂ ንባዕልና ይመጸና እዩ መብራህቲ እንዳኸድና ከለና። መብራህቲ ቀንሰለይ ትብሎ እውን ክቕንሰልካ ኣይክእልን እዩ። ንምንታይ? እሱ ድቕነስ መብራህቲ ኣይኮነን፣ ብርቱዕ እዩ ብጣዕሚ። ንስኻ ሕጂ ኣማራጺ የብልካን፣ ጠጠው ኢልካ ኢኻ ከተሕልፎ ዘለካ። በርከን ፊት ንፊትካ ወጊእካ ክትዝውርን ኣይትኽእልን ኢኻ። ኣነ ኣብዚ ቀረባ ግዜ ተንቀሳቒሰ ነይረ ንጋሽ ባርካ፣ ዝረኣኽዎ ተኣምራት ኣለኒ። ደው ኢሉ ጥራይ ድሕልፎም ሰብ ኩሉ ምስ ገተርዎ። መብራህቲ ነዊሕ ተገይርልካ ሲ ነኪ መብራህቲ ኣለካ ይብሎ ዘሎ። ግን ገቲሮሞ መጹ። ዓመታዊ ጥዕና ተሽከርከርቲ ንምሕላው ኣብ ዝካየድ መርመራ መኪና ንሰለስተ ዕላማታት እዩ ዝብገስ። ቀዳማይ፣ ብቕዕቲ መኪና ምዃና ኣረጋጊጽካ ኣብ ጽርግያ ክትከይድ ፍቓድ ምሃብ። ካልኣይ፣ ካብ ፋብሪካ ወጻኢ ብመንጽር ቁመት ወይ ግፍሒ ዝኾነ ይኹን ለውጢ ከይህሉ ምርግጋጽ። ሳልሳይ፣ ብዘይ ኣፍልጦ ቤት ጽሕፈት ለውጢ ከይህሉ ምምርማር፣ ምስ ዘሎ ሰነዳት ኣረጋጊጽካ ምፍታሽን እዮም። ኣብዚ መዳይ እዚ ድማ መብራህቲ ከምቶም ካልኦት ኣብ ኣገልግሎት ዝውዕሉ ቴክኒካዊ መዳያት ልዑል ኣቓልቦ እዩ ዝወሃቦ። እታ መብራህቲ መጀመርታ ክትኣቱ ከላ ናይ ፋብሪካ ድያ ኣይኮነትን። ሕጂ ብዝተፈላለየ መንገዲ ዝመጽእ ኣሎ፣ ዓይንኻ ዝወግእ። እሱ ሕጂ ብኣና ፍቑድ ኣይኮነን። ነውርዶ ኢና። ዋላ እዘን ስኩተር ትብለን እዘን ቻርጀር ከምኡ ዝገጥማ ኣለዋ፣ ንሕና ነውርዶ ኢና። ግን ምሸት ከኣ ትሪኤን ገጢመንኦ። እዚ ሓላፍነት ናይቶም ትራፊክ ክቆጻጸርዎ ዝግብኦ። ብኣና ግን ኩል ግዜ ፍቑድ ኣይኮነን። ብጀካ እታ ፋብሪካ ዝሰራሓታ። እዚ ኣብ ዕዳጋ መጺኻ ዝቀያየር ዝተፈላለየ ሕብሪ ፍቑድ ኣይኮነን። መጀመርያ ንማኪንኡ እቲ መራሒ መኪና እቲ ግቡእ በቲ ሕጊ መጺኡ ዘሎ ክገብር ኣለዎ። ካብኡ ሓሊፉ በዚኣ እዞም ቴክኒሻናት ዝህቡና እዚኣ ግበሩ ዝብሉና ዘለዉ ንኸይድ። ካብኡ ሓሊፉ እንድሕር ደኣ ካብዚ ብብጫ መጺኦም መሊሶም ሜርኩሪ እንድሕር ድቕይሩ ኮይኖም ግን ምስ ትራፊክ ምርድዳእ ጌርካ፣ ብምሸት ክትሓዛ ክኽእላ ኣለወን። ተጀሚሩ እውን ነይሩ እንድዩ። ካብ ጥቕሙ ጉድኣቱ ከም ዝዓቢ ብሕጊ ትራፊክ እውን ፍቑድ ዘይኮነን ኣብ ግዜ መርመራ መካይን እውን ዕቱብ ቁጽጽር ዝካየደሉን ዓይነት መብራህቲ LED ስለምንታይ እዮም መራሕቲ ተሽከርከርቲ ኣብ ቅድምን ድሕርን ምፍታሽ መርመራ መካይን ክጥቀሙሉ ዝመርጹ ክንብል ኣብ ዝሓተትናሉ፣ ኣነ ከምዚ ፋሽን ኮይኑ እዩ ዝስምዐኒ። ፋሽን ወይ ከዓ ከምዚ ንረኣየለይ። ጽባቐ እኮ ኣካላት ማኪና ኣብቲ ውሽጢ ገዛ ስታይ ክኾን ኣሎ ማለት እምበር፣ ደገሲ ንቅድሜኻ ኢኻ ዝምበር፣ ዋላ ሓንቲ እውን እኮ ጽቡቕነት ኣይቦምን እዩ። እዚ ካብ ሸለልትነት እዩ ክበሃል ዝከኣል። ንምንታይ እንድሕር ኢልካኒ፣ መብዛሕትኦም ኣብ መናእሰያት እንዲ ዝካየድ ዘሎ እምበር፣ ናይ ዓድና፣ ግብ ዝበለ ጸልማት ኣይኮነን። ብርሃን ኣሎ፣ በቲ ብጫ ጌርካ ብኡ ትኸይድ ትኽእል ኢኻ። ዘጸግም ኣይኮነን። ገሊኦም መብዛሕትኦም እንድሕር ርኢኻዮም፣ እቶም ንኣሽቱ እዮም። ከም ሓውሲ ዴኮሬሽን ግን ካብቲ ሕጊ ናትና ወጻኢ እዩ። ብፍላይ ሕጂ ኣብ መንገዲ ባጽዕ ክኸዱ ከለዉ ኣዝዩ ማራ እዮም ክሳይ ዝገብርዎ። እዚ እቲ ጌጋ እዩ። ክእለ ጥራይ ዘለዎ ወይ ከዓ እቲ መንግስቲ፣ እቲ ዝምልከቶ ኣካል ስጉምቲ ክወስደሉ ጥራይ ዝላበዎ። ብዘይካዚ ዝግለጽ ዘሎ፣ ኣብ መኪና ተገጢሙ ንሓደጋ ቅሉዕ ዝኾነ ዓይነት መብራህቲ ኣብተን ብኢ-ባይክ ወይ ስኩተር ተባሂለን ዝፍለጣ ብኤሌክትሪክ ዝሰርሓ ዓይነት ተሽከርከርቲ ብሽክለታ እውን ዝግጠም መብራህቲ ኣሎ። እዚ እውን ካብ ሕጊ ወጻኢ ምዃኑ እዩ ዝግለጽ። ብፍላይ ኣብዚ ግዜ እዚ ንዕኡ ዘይተኸለት ቻርጀር ኣላ ክትብል እውን ኣይትደፍርን። ዕላማ ናይ ቦሎ ንሰለስተ ዕላማ ኢና ኢለካ ነይረ። ሕጂ ሓደ ካብኡ ካብ ፋብሪካ ወጻኢ እንድሕር ተሰሪሓ ኮይና ንኣልዮ። ሕጂ ንኣብነት እዚ መብራህቲ እዚ ትርኢ ኣለኻ፣ ምሸት ብጣዕሚ እዩ ዓይንኻ ዝደጉሓካ። እዚ ፍቑድ ኣይኮነን ኣባና። ፋብሪካ ከዓ ኣይሰርሓትላን። እታ ዘፍቀደትላ እዚኣ፣ በዚኣ ንኽትከይድ እያ ንሕና ነፍቅድ። ምሸት ሕጂ እዚ ዓይንኻ እዩ ዝደጉሕ። ዝገርመካ ከም ንእሽተይ እያ ገለመለ ኢልካ ምሽ ክስታይ ትገብር፣ ዓይንኻ ሊድስ እዩ። ዋላ ላምባዲና እንድሕር ሪኢኻ ዓይንኻ ዝደጉሕ። ሕጂ እዚአን ብጣዕሚ ኣሰካፊ ኣሎ፣ ኣይግቡእን እዩ ብዓድና ብጠቕላላ ከምዚ ዓተብ ዝበልክዎ። ንሪአን ስለ ዘለና ኣብ ጸልማት ሲ ጎናፋና እየን ዘለዋ። ሕብራዊ ብልጭልጭ ኣብዚ ክንደይ ግዜ ኣምጺኦመን እዮም። ኣብ ገጽካ ግጭበካ እንተኾይኑ ሲ እንታይ እዩ እዚ ሕጂ እዚኣ? ከመይ ገይረ እሞ ኣነ ገጸይ ነተገጭወስ ክኸይድ ይኽእል? ኣብ ኣጠቓቕማ እዩ ሓጺር። ልክዕ ከምዚ ናይ ጽርግያ ንጥቀመሉ ኢና እሞ ንሕና ከኣ ልክዕ ብጽርግያ ኢና ንኸይድ እንዳበልካ ብማእከል ምኻድ ጽቡቕ ኣይኮነን። የማንካ ሒዝካ ክትከይድ እቲ ዝበለጸ እዩ። ምኽንያቱ ዝበዝሕ ግዜ እንድሕር ርኢናዮ ኣብ ብሽክለታን ኣብ ቻርጀርን እዩ እቲ ሓደጋ ዝወርድ ዘሎ። ስለዚ ነዚ እንድሕር ክግታእ እንድሕር ኮይኑ እቶም መራሕቲ ናይዚአን ቻርጀራት ወይ ብኤሌክትሪክ ዝኸዳ የማኖም ሒዞም ክኸዱ ከም ዘለዎም፣ ኣስተውዒሎም ክኸዱ ከም ዘለዎም፣ መብራህተን ከኣ እቲ ግቡእ መብራህቲ ዝደጉሕ ዘይኮነስ እቲ ኖርማል መብራህቲ ኣሎ ናተን እሰን ገይሮም ክኸዱ ከም ዘለዎም ጥራይ ኣነ ክላበዎም ዝደሊ። እዚ ምጥቃም ናይ መብራህቲ ኪኖ ኣብ ታሕቲ ጽርግያ ኣንፈት ምግባር ብልሙድ ንላዕሊ ኣንቃዕሪርካ ኣብ ትጓዓዘሉ ኣዝዩ ደጓሒ፣ ንምርኣይ ኣዝዩ ኣሸጋሪ፣ ንተራኣይነት ዘጉድል፣ ኣብ ሓደጋ ዘእቱን ኣብ ርእሲ ምዃኑ ንዓይኒ እውን ኣዝዩ ኣሰካፊ ናይ ጥዕና ጸገም ከስዕብ ከም ዝኽእልን ክኢላታት ሰብ ሞያ ኣብ መግለጺኦም ዝሕብሩ። እንታይ እሞ ክብሎ፣ ጥራሕ ንዕኦም ጥራሕ እዮም ዝሓስቡ እምበር ነቲ ካልኣዮም ሓዊሶም ኣይኮኑን ዝብሩ ዘለዉ። ምኽንያቱ ከም ዝደጉሖሲ ኣይርድኦምን እዩ። እሶም ጥራሕ ብርሃን ኮይኑ ከም ዝረኣዮም ጥራሕ እዮም ዝሓስቡ ዘለዉ። ኣብ ቦሎ ክላውዶ ክገብራ ከለዋ በገባብ ከምተን ናይቶም ካልኦት ተሽከርከርቲ ኣውጺእኹም ምስ መጻኹም ኢና ቦሎ ክላውዶ ንገብረልኩም ንብሎም። ጥራይ ትእዛዝ ዘይኮነ ግን ኣረዲእና ብብዝሒ ትጥቀሙ ኢኹም። ክንደይ ህዝቢ ናይ ኣጋርኹም ከማኹም ይኹን እንዳፈለጥኩም ስለምንታይ ከም ትገብሩ ኢልና ጎስጒስና ነብል ኢና። ዳርጋ ሕጂ ናብ ካልኣይ ሳልሳይ ዓመተን ንኸዳ ኣለዋ ቦሎ ገብራ ፍቑድ ከም ዘይኮነ ፈልጡ እዮም። ሕጂ እዚኣ ምሽ ከውፅኣ እዩ። ዳሕራይ ናይ ምሸት ግን ገጢምዋ ክኸይድ እዩ። ነዚኣ ሕጂ ትራፊክ ጥራሕ እዮም ክቋፀርዋ። ውሕስነት ገዛእ ርእስኻን ድሕነት ህዝቢ ምሕላውን ብቐዳምነት ክንክተሎ ዘለና ኣገባብ እዩ። ንቕሓት ብምብራኽ፣ መምርሒታት ሕጊ ትራፊክ ብምኽታልን ድማ ንሓደጋታትን ሳዕቤናቶምን ንከላኸል። ኩሉ ሰብ ሕጊ እንተዘይፈሊጡ ክፈልጥ ግቡእ እዩ። ሕጊ ብዘይምፍላጡ ከዓ ካብ ሕጊ ተሓታትነት ኣየምልጥን እዩ ማለት እዩ። ብመደብ ዝግበር ዘሎ ናይ መብራህትታት ምቅይያር ይኹን ናይ ዝተፈላለየ ንሕና ቦሎ ክላውዶ ወዲእና ኣለ ምስ ከድና ካብ ናህና ሕጊ ወፃኢ ኣንፃር ብመደብ ዝገብርዎ ዘለዉ ዓገብ ክብል እደሊ። ሓንቲ መዓልቲ ኸዓ ዝምልከቶ ኣካል መፂኡ ከቢድ ክሓተኩም ምዃኑ ፈሊጥኩም ካብዚ ክትቁጠቡ ይላቦ ይብል ኣነ ንመራሕቲ ተሽከርከርቲ ማለት እዩ። እቲ LED ወይ ከዓ ባዛ በታ ናይ ዓዳ ጥራይ ተዝኸዱ ዝበለፀ እዩ። ምኽንያቱ ሓደጋታት የበዝሕ ኣሎ። ሓደጋታት ክውሕድ እንድሕር ኮይኑ ከዓ እቲ LED ወይ ከዓ እቲ ባውዛ ክእለ ጥራይ ዘለዎ። ክንደክም ክንሕለል የብልናን። ዓገብ ምባል ናህና ባህርያት ናህና ንህዝብና ስለ ዓገብ ምባል ከይጉዳእና ከይንጉድኦን ሕጂ እውን ንህዝብና ዓገብ ምባል ድሕሪት ክንብል የብልናን። ብሕጊ ትራፊክ ተቐይዱ እንተትኸይድ መርከብ እዚኣ ከምዛ ዝበልኩኻ እዚኣ ብቢጫ መፁ ድሓር ከይድካ ምቕያር እዩ። ንዓይኒ ከዓ ሳዕቤንን ሓደጋ ከዓ ተቓላዓን ስለ ዘሎ ነዚ ኣውራ ትራፊክን መጓዓዝያን ተዘራሪቦም ክፈትሕዋ ዝኽእሉ ጉዳይ ኮይና ዝስምዓኒ። እቲ ዝወሃበካ ብምሉእ ጋና ካብቲ ኣብ ባቴንቲ ከውፅኡ ከለዉ ጀሚሩ ይወሃቦም እዩ እዚ ለሰንስ እዚ ይፈልጥዎ እዮም። እንዳፈለጡ ዝጋገዩ መብዛሕትኦም እቶም ንኣሽቱ እዮም። ሕጂ ሲ ንኹላህና ድሕነት እዩ። ክንዝውር ከለና ናትና ጥራሕ ኣይኮንና ንዝውር፣ እንከላይ ናይ ካልኣይካ ግምት ኣእቲኻ ኢኻ ሓሲብካ ኢኻ ትዝውር። ስለዚ ንድሕነት ናትና ብዓብዩ ከዓ እንድሕር ተኣኪቡ ከዓ ንሃገር ከዓ እዚ ጎዳኢ እዩ።